ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ ሎሙን ከም ወትሩ ዝተፈላለዩ ስፖርታዊ ሓበሬታታት ሒዝናልኩም ቀሪብና ኣለና ንምክትታልኩም ብክብሪ ንዕድም ريال مدريد زين الدين جيران نسلسة تصاوتي ليل فيكتور أوسيمين باوبكري سومارن غابرييل نمعداق باهقي كمزلو تقليتم يخون مبر تا فرنسايد كلب كساب موداتنا إذا عامة سبورت زي نزخونة تصاوتها كتفانو وطن كمزي باللاب محبارة أبزي ناي مسيقار تصاوت وقتي ناف مسارع ريال مدريد ناي متصنبارم تقلو كمزغامة غازيت أماركا حبيرام ናይ ቅድም ተጻዋታይ ክለባት ሳውዝሃምፕተንን ጁቬንቱስን ኢንተር ሚላንን ዳኒ ኦስባልዶ ናብ አርጀንቲናዊት ክለብ ቫንፊልድ ንሓደ ዓመት መልክዕ ልራሕ ክጻወት ተሰማሚዑሎም ጀኖዋ ንካርሎስ አጉስቶ ካብ ክለብ ኮሪንቲያንስ ንምዕዳግ ዝርርብ ጀሚራም እዚ ወዲ 20 ዓመት ብራዚላዊ ተጻዋታይ ኣቐዲሙ ኣብ ራዳር እታ ክለብ ካብ ዝኣተዉ ተጻወቲ ኣብ ቅድሚት ይሰራ ጀኖዋ ኣብ ውድድር ሴሪያ ኣብ ታሕተዋይ ደረጃ እትርከብ ጋንታ እያ ኣከፋፋሊ ክለብ ስቶክ ፒተር ኢቶቦ ናብ ጌታፈ ብመልክዕ ልራሕ ክሰጋገር ዝርርብ ምጅማሩ ተሓቢሩ ዝወዲ 24 ዓመት ናይጄሪያዊ ተጻዋታይ ክሳብ መወዳእታ ናይዛ ዓመተ ስፖርት ብመልክዕ ልራሕ ኣብ ስፓኛ ክጻወት ድሕሪኡ ድማ ብቐዋምነት ናብ ጌታፈ ክሰጋገር ከም ዝደሊ ይግለጽ ኢቶቦ ኣብ 2018 ናብ ስቶክ ተሰጋጊሩ 50 ጸወታታት ካ ኣካይዱ ይኹን እምበር ካብ ዝሓለፈ ሕዳር ኣትሒዙ ክስለፍ ኣይከኣለን ጸኒሖም ኣብ ጽዑቕ ግጥማት ዝቐነየ ውድድራት ፕሪምየር ሊግ ሎሚ ቀዳሚ ይዕሪፉ ኣብ ዝወዓለሉ ክለባት ዓዲ እንግሊዝ ኣብ ወሳኒ ናይ ሳልሳይ ዙርያ ግጥማት ኤፍኤ ካፕን ተጸሚደን ውዒለን በዚ መሰረት ድማ ኣብ ሳልሳይ ዙርያ ኤፍኤ ካፕ 62 ካብ ዝተፈላለያ ዲቪዥናት ሃገር እንግሊዝ ዝርከባ ጋንታታት ብዝበጽሕን ዕጫ መሰረት ሎምን ጽባሕን ጸወተን ከካይደን በዚ መሰረት ድማ ሎሚ ቀዳም 40 ጋንታታት ጸወተን ኣሰላሲለን ኣለዋ ቀዲሙ ካብ ዝካየደ ጸወታታት ምስ ንዕዘብ በርንሌይ ንኣብ ሻምፒዮንሺፕ ነጥፍ ክለብ ፔተርብሮ ዓዲማ 4-2 ረቲዓታ ናብ ዝቕጽል መድረኹን ሓሊፋላ ንሸቶታት ድማ ካብ ክልተ ካብ ጃይ ሮድሪገዝ ካብ ኤሪክ ፔተርሰን ጀፍ ሄንድሪክ ድማ ሓንቲያ ረኺባተን ብራይተን ኣብ ሜዳ ብሼፊልድ ዌንስዴይ 1-0 ብምርትዓ ካብ ዝውድድር ብእዋኑ ተገሊፋላ ኣብ ሻምፒዮንሺፕ ትርከብ ፉልሃም ንኣስቶን ቪላ 2-1 ብምርታዕ ካብ ዝውድድር ገሊፋታላ ፉልሃም ንሸቶታታ ካብ አንቶኒ ኖክ አለርት ከምኡውን ሃሪ አርተር ክትረኸበን ከላ ኣስቶን ቪላ ካብ ስዕረት ዘይተናግፋ ሸቶ ካብ አንዋር ኤልጋዚያ ረኺባታም ኖርዊች ናብ ሜዳ ፕሬስተን ከይዳ ናይ 4-2 ዓወት ምዝጋብ ናብ ዝቕጽል ዙርያ መሕላፋ ኣረጋጊጻላ ኣብ ጸወታ አየርላንዳዊ ኣጥቃዒ ኖርዊች ወዲ 18 ዓመት ኣዳም ኡቼ ሃትሪክ ምስራሕ ብፍሉይ ክደምቕ እንከሎ ኦኔል ሄርናንደዝ ድማ ንረብዒቲ ሸቶ ኖርዊች ዘመዝገበ እዩ ሳውዝሃምፕተን ንሃደርስፊልድ ታውን 2-0 ብምርታዕ ካብ ዝውድድር ኣሰናቢታት ኣላ ብዘይካዚ ኣዘናጋዒ ኣብ ዝነበረ ጸወታ ኣብ መንጎ ክለባት ዋትፎርድን ትራንሜርን 3-3 ብማዕረ ውፅኢት ተዛዚሙሎም ኣብዚ ጸወታ ዋትፎርድ ንዕረፍቲ ብሸቶታት ባሺሩ ናትናኤል ቻባላክ ሮቤርቶ ፔሬራ ንዕረፍቲ 3-0 መሪሓ ክትወፅእ ክኢላ ነይራ ይኹን እምበር ድሕሪ ዕረፍቲ ዓብላሊት ዝነበረት ትራንሜር ካብ ጀኒን ሞንቴ ከምኡውን ሙሊን ብዝረኸበተን 3 ሸቶታት ክትመዓራር ብምኽኣላ መነን ተሓልፍ ንምርግጋጽ ናይ ካልኣይ እግሪ ጸወታ ከካይዳ እየን ኣብዚ ጸወታ ዋትፎርድ ሮቤርቶ ፔሬራ ጸወታ ቅድሚ ምዛሙ ብቀይሕ ካርድ ካብ ሜዳ ተባሪሩ እዩ ኒውካስል ናብ ሜዳ ሮቼዳል ብምኻድ ተጻዊታ 1-1 ብማዕረ ውፅኢት ተፈላለያላ ብዘይካዚ ክለባት ብሪሚንግሃም ዌልዌል ሃል ሲቲ ብሬንትፎርድ ኦክስፎርድ ዩናይትድ ናብ ዝቕጽል መድረኽ ምሕላፍን ዘረጋገጻ ክለባት እየን ኣማሲዩ ካብ ዝተኻየዱ ጸወታታት ምስ ንዕዘብ ሌስተር ሲቲ ንዊጋን ኣትሌቲክ 2-0 ብምስናፋ ናብ ዝቕጽል ዙርያ ሓሊፋላ እዛ ብብሬንዳን ሮጀርስ ትስልጥን ክለብ ንሸቶታታ ካብ ሃርቢ ቫርነስ ከምኡውን ቶም ፒራስ ናብ ገዛእ ልዳቱ ብዘመዝገባ ይረኺባተን ኣብ ሕማቕ ኣቃውማ ዝቐነየት ቦርማውዝ ንሉቶን ታውን ኤንጊዳ ብገፊሕ 4-0 ዲኻታ ቦርማውዝ ዘዕውት ኣሸቶታት ድማ ካብ ፊሊፔ ቢሊንግ 2 ከምኡውን ካብ ሃሪ ዊልሰን ዶሚኒክ ሶላንኬን ድማ ሓንቲ ረኺባተን ማንቸስተር ሲቲ ንፖርት ቪለ ብምንጋድ 4-1 ብምርታዕ ካብ ዝውድድር ኣሰናቢታት ኣላ አሌክሳንደር ዚቼንኮ ሰርጂዮ አጉዌሮ ፊል ፎደን ከምኡውን ወዲ 18 ዓመት ሃርውድ ቪሊስ ንሸቶታት ሲዝንስ ዘመዝገቡ ክኾኑ ከለዉ ንንኮሸቶ ፖርት ቪለ ዘመዝገበ ቶም ፖፕ እዮም ዝወዲ 34 ዓመት ተጻዋታይ ቅድሚ 7 ወርሕ ኣብ ዝገበሮ ቃለ ምሕትት ኣብ ፕሪምየር ሊግ ሰሙናዊ አንጻር ጆንሶን ዝተዝገጥም ዓመታዊ 40 ሸቶታት መመዝገብኩ ክብል ተዛሪቡ ምንባሩ ዝዝከር ኮይኑ ኣብዚ ምስ ጆንሶን ዝተፋጠጠሉ ኣጋጣሚ ድማ ሸቶ ብምዝጋቡ መዛረቢ ማዕከናት ዜና ዓለም ኮይኑሎም ብዘይካዚ ሸቶ ዘይተረኣየ ጸወታ ኣብ መንጎ ክለባት ወልብስን ማን ዩናይትድን ማዕረ ብምፍልላይን መፈላለዩ ካልኣይ እግሪ ኣብ ስታዲየም ኦልድ ትራፎርድ ክገብራ ተገዲደን ኣለዋ
ኣብዚ ክልቲአን ክለባት ብዝበዝሑ ተቐየርቲ ተጻዋተን ብምውራድ ንተቃወም ተሰለፍተን ዕረፍቲ ዝሃባሉ ጾታ ክልቲአን ማዕረ ሚዛን ጾታ ብምርኣየን 12,000 ንሸቶ ዝኾነ ዕድላት ከም ዝፈጠራውን ስታቲስቲካዊ ጸብጻብ ክሕብር እንከሎ ብሉጽ ጾታ ዘንጸባርቕ ተጻዋታይ ወልብስ ኣዳማ ትራወረ ድማ ብሉጽ ተጻዋታይ ናይቲ ግጥም ኮይኑሎም። ብምክንያት ሓድሽ ዓመት ይዕሪፉ ዝቐነየ ግጥማት ላሊጋ ስፓኛ ቀፂሉ ውዒሎም ቀዲማ ንሜዳ ዝወረደት ቫሌንሲያ ንኤቫር ኣዲማ ያገጢማ ኣብዚ ኣካፋሊ ቫሌንሲያ ዳኒ ፓሬጂ ብሉጽ ጾታ ዘንጸባረቐሉ ጾታ ቫሌንሲያ ኣብ መበል 27 ደቂቕ ካብ ማክሲሚሊያኖ ጎመዝ ብዝረኸበታ እንኮሾቶ 3 ነጥቢ ሓፊሳ ብምውፃእ ናይ 2020 ጾታታት ብዓወት ፈሊማቶላ ድሒራ ጾታ ዘካየደት ኣርሙሽሽ ክለብ ሪያል ማድሪድ ናብ ጌታፈ ብምኻድ ያገጢማ እዛ ኣብ ብክልተ ነጥቢ ኣብ ካባርሳ ትሒታ ጾታ ዘሰላሰለት ክለብ ቅድሚ ዕረፍቲ ዳቪድ ሶርያ ናብ ገዛእ ልዳቱ ብዘቑፀራ ሸቶ መሪሕነት ሒዝያ ንዕረፍቲ ምሪሓ ድሕሪ ዕረፍቲ ድማ ማድሪድ ብመንገዲ ራፋኤል ቫራን ከምኡውን ሉካ ሞድሪች ክልተ ሸቶታት ምውሰኻ ንጾታ 3-0 ብምዕዋት ነጥባ ናብ 4 ክብ ኣቢላቶላ አትሌቲኮ ማድሪድ በወገና ኣብ ሜዳ ንሌቫንቴ እንጊዳ ያገጢማ እዛ ብዲየጎ ሲሞኔ ትዕለም ክለብ ቅድሚ ዕረፍቲ ካብ አንጀል ኮርያ ከምኡውን ተኸላኻሊ ፊሊፔ ብዝረኸበተን ሸቶታት እያ ንሌቫንቴ 2-1 ረቲዓታ ሌቫንቴ ካብ ስዕረት ዘይተናግፋ ሸቶ ካብ ሮጀርያ ረኺባታ خبركم تخطاتلتي يوتيوب شانل سينما سمرم نمكتالكم እናመስገና ንሎም መዓልቲ ኣዳሊና لكم ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን